ኣብ ዝተፈላለዩ ከባቢታት ከተማ ኣስመራ ዝርከብ ፋኛትራታት ክራማት ቅድሚ ምምጽኡ ዘድሊ ናይ ምጽራግ መስርሕ ክካየደሉ ነበርቲ ጸዊዖም ኣለዉ። ነዚ ኣመልኪታ ኣብ ሳራ ተወልደ ዘዳለወቶ ጸብጻብ ኣርሴማ ኣስመሮም ከተቕርቦ እያ። ፋኛትራታት ከተማ ኣስመራ ብሓፈሻ፣ ከባቢ ካቴድራል ድማ ብፍላይ ዓመታዊ ስለ ዘዕለቕልቕ፣ ክራማት ቅድሚ ምእታዉ ናብ መስመር ረሳሕ ፈሳሲ ዝጽንበር ኣብ ጎደናታት ዘሎ ፋኛትራታት ቆላሕታ ክግበረሉ ነበርቲ ጸዊዖም። መንእሰይ ኢዮብ ካሕሳይ ንኤሪና ኣብ ዝሃቦ ሓበሬታ፣ ትማሊ ንኣስታት 3 ሰዓት ብዝሃረመ በረድ ዝተሓወሶ ዝናብ ኩምራ በረድ ተፈጢሩ ትካላቶም ከም ዝተዓጽወ ብምሕባር፣ ጨንፈር ሕግን ስርዓትን ዞባ ማእከል ንምጽራጉ ቅልጡፍ ስጉምቲ ምውሳዱ ብምምስጋን፣ ዓመት መጸ ተመሳሳሊ ጸገማት ስለ ዘጋጥም ግን መሰረታዊ ፍታሕ ክናደየሉ ተላብዩ። ወይዘሮ ብርሃና ገብረጻድቕ ብወገና፣ ኣባይቲ ናይቲ ከባቢ ዓመት ዓመት ብማይ ከም ዘዕለቕልቕ ጠቒሳ፣ ጨንፈር ሕግን ስርዓትን ኣብ ርእሲ እቲ ተኣኪቡ ዘሎ በረድ ማይ እንተሃሪሙ ተወሳኺ ጸገም ከየስዕብ ብዝወሰዶ ቅልጡፍ ተበግሶ ከይተደረተ ክረምቲ ቅድሚ ምእታዉ ኣቓልቦ ክገብረሉ ተላብያ። ኣቶ ሑሴን መሓመድ ኑር ድማ፣ ናብ መስመር ረሳሕ ፈሳሲ ዝጽንበር ኣብ ጎደናታት ዘሎ ፋኛትራታት ምስ ተዓብሰ፣ ናብ ኣባይትን ትካላትን እናኣተወ ብዙሕ ንብረት ከም ዘበላሹ ብምብራህ፣ ባህሪ ካብ ቁጽጽርና ወጻኢ እኳ እንተኾነ፣ ኣቐዲምካ ብዝግበር ምድላዋትን ጥንቃቐን ግን ክዕገት ስለ ዝኽእል፣ ምምሕዳር ዞባ ማእከል ስጉምቲ ክወስድ ጸዊዑ። ሓላፊ ምክልኻል ባርዕ ሓዊ ጨንፈር ሕግን ስርዓትን ዞባ ማእከል ሌተናል ኮሎኔል ዓንደብርሃን ተወልደ ብዝሃቦ ሓበሬታ፣ እቲ ትማሊ ብዝሃረመ ብርቱዕ ዝናብ ዝተኸስተ ተርእዮ ድሕሪ ነዊሕ ዓመታት ዘጋጠመ ምዃኑ ብምሕባር፣ ትካላት ተዓጽዩ፣ ተሽከርከርቲ ድማ መሕለፊ ስለ ዝሰኣና፣ ነቲ ዝተኾመረ በረድ ዶዘር ብምውፋር ከም ዝጸረግዎ ጠቒሱ፣ እዚ ግን እኹል ስለ ዘይኮነ፣ መሰረታዊ ፍታሕ ክናደየሉ ኣገዳሲ ምዃኑ ኣነጺሩ።